ሰላም ሰላም። ሎማዓንቲ ከዓኒ ፎሮፎር ዘጥፍእን ጨጉርና ካብ ስሩ ንኸይነቓቐል ዝሕግዝ ውህድ ኣሰራርሓ ከርእየክን እየ። ተኸታተላኒ። እምበኣር ውህድና ንኽንሰርሕ ዘድልየና ነገር ቀይሕ ሽጉርቲ፣ ጻዕዳ ሽጉርቲ፣ ኮኮነት ኦይል ማለት እዩ። ሕጂ እዚኣ ሓንቲ ዓካር ጻዕዳ ሽጉርቲ፣ ሓንቲ ዓካር ቀይሕ ሽጉርቲ ቀሪፈ ክምለሰክ። እምበኣር ሕጂ ቀራሪፈ ወዲአ ኣለኹ። ሕጂ ክጥሕኖ እየ ማለት እዩ። ከም ምትራቢሉ ማራ ትጥሓን ሓንቲ ግዜ። ይኹን ሕጂ ክስታይ ገይረ ጥሒነዮ ኣለኹ። ሕጂ በዚ መስፈቲ ገይረ ከዝፍፎ እየ። እቲ ማይ እዩ ደድልየና ማለት እዩ። ሽጉርትን ጻዕዳ ሽጉርትን ጥሒና ኣለና ማለት እዩ። ሕጂ ከምዚኣ ገይረ እንዳዝፈፍኩ እምበኣር ርኢኽናኦ ኣዝፊፈ ወዲኤ ኣለኹ። ሕጂ ሕጂ ርእዮ ውህደይ እዚ ናይ ጻዕዳ ሽጉርትን ናይ ቀይሕ ሽጉርትን ውህድ ማለት ሕጂ ናብዚ ክጉምጥሎ እየ። ምእንቲ ክልከዮ ከለኹ ክጥዕመኒ ናብዚ ክጉምጥሎ እየ። እዚ ኮኮነት ኦይል ከዓኒ ኣብ ማይክሮዌቭ ን30 ሰከንድ ገለመለ ኣሙቕ ኣብሎ ምእንቲ ምስቲ ሽጉርቲ ክተሓዋወሰልና ማለት እዩ። ረእዮ ሕጂ ኮኮነት ኦይለይ መኸይኽለይ ኣሎ። ሕጂ ናብዚ ናይ ሽጉርቲ ውሁድ ክግምጥሎ እየ ማለት እዩ። ኦኬ፣ ሕጂ ከመይ ጌርና ንልከዮ ከዓኒ ከርእየክን እየ። ሕጂ እምበኣር ኣብ ጨጉሪ እንዳተቐባእኽዎ ከለኹ ከዓኒ ከርእየክን እየ ማለት እዩ። ሕጂ ንኽቕብኦ ብምንታይ ክቕብኦ? እዚ ሶፍት፣ እዚ ናይ ኣዝማልቶ መልገሲ ኣቸቲና ጌርና ኣዝማልቶ ናይ ጽፍርና ነልግሰሉ ከምኡ ክጥቀም እየ ማለት እዩ። እዚ ኣብ ዶላር ስቶር ይሽየጥ። ነገር ግን እታ ቅርሺ 2 ቅርሺ ገለ ትሽየጥ ማለት እዩ። እሱ ተጠቂመ ወይ ከዓ እዚ እንድሕር ደይብልክን ከዓኒ እዚ ፔፐር ታወል፣ እዚ ረጒድ ሶፍት ምሽ ኣሎ፣ እዚ ናይ ሽንቲ ቤት ደይኮነስ እዚ መዋላወል ንጥቀመሉ ረጒድ እዚ ማለት እዩ። ካብዚ ሓንቲ ቅድድ ኣቢልና ማለት እዩ። ከምዚ ጌርና ዕንፅፃ ኣኽብብ ኣቢልና ዕንፅፃ ኣቢልና ክንጥቀም ንኽእል ኢና። ወይ ከምዚ ጡጥ ታሊክን ዝበለፀ ከምዚ ጡጥ እዩ። ከም ታሊክን ከምዚ እዚ ናይ ሽንቲ ቤት ሶፍት ግን ኣይጥቀማሉ፣ ክረግፍ እዩ ኣብ ጨጉርኽን ማለት እዩ። ሕጂ ኣነ እዚኣ ተጠቂመ እንዳተለኹ ከለኹ ከርእየክን እየ ማለት እዩ። ናይ ሽጉርቲ ክስታይ ከምዚ ጌርና ሕውስውስ ነብሎ፣ እቲ ኮኮነትን እቲ ሽጉርትን ምእንቲ ክወሃሃደልና ከምዚ ጌርና ክስታይ ንገብሮ ማለት እዩ፣ ነወሃሃዶ። ሕጂ ጨጉረይ ኣብ ስሩ ኣብ ስሩ ስለ ዝኾንኩ ዝገብሮ እንዳመቐልኩ እንዳመቐልኩ ክገብሮ እየ ማለት እዩ። ሕጂ ከምዚ ጌርክን እንዳመቐልክን ማለት እዩ። ቀንዲ ኣብቲ ፎረፎር ዘለዎ ቦታ ብጣዕሚ ከምዚ ፀቕጥ እናበልክን ማለት እዩ። ከምዚ እናገበርክን መመቒልክን ከምዚ ጌርክን እንዳመቐልክን ኣብ ስርስሩ፣ ኣብ ጨጉርኽን ኣይትግበሮ። ምኽንያቱ ጨጉርኻ የድርቕ እዩ። ጨጉርኽን ምእንቲ ከየድርቐልክን፣ ተደሪቑ ጨጉርና ከዓ ፅቡቕ ስለ ዘይኮነ፣ ስለ ዝሰባበር ተደሪቑ፣ ኣብ ጫፉ ካልእ ኢና ክንገብረሉ፣ ኮኮነት ኦይል ኢና ክንገብረሉ። ወይ ከዓ እቲ ብቐዳማይ ኣሰራርሓ ዘርኣኹኽን ናይ ካሮቲ ዘይቲ ወይ ከዓ ከምኡ ክንገብረሉ ኢና። ከምኡ ትገብራሉ ወይ ከዓ ኮኮነት ኦይል ትገብራሉ ማለት እዩ። ከመይ ጌርክን ከም ትገብሮ ከርእየክን እየ፣ ኩሉ ከርእየክን እየ ማለት እዩ። ሕጂ ቪድዮ ምእንቲ ከይነውሓና ከምዚኣ ገይረ ንብምሉእ ጨጉረይ ከምዚ ገይረሉ ክምለሰክን እየ። ብምሉእ ጨጉረይ ሕጂ ስርስሩ ገይረሉ ኣለኹ ማለት እዩ። ሕጂ ቀንዲ ከርእየክን ዝደለኹ እዚ ናይ ቅድሚትክን ከምዚ ንውሽጢ ዝኣተወ ገለ ተለክን ናይ ሽጉርቲ ፅሟቕ ማለት እዩ። ብጣዕሚ እዩ ዝመልሶ ንዕኡ ከዓ ከምዚ ጌርክን ማሳጅ ማሳጅ ግበሮ ከምዚ ጌርክን ማለት እዩ። ሕጂ በቃ ኩሉ ጨጉረይ ገይረሉ ኣለኹ ማለት እዩ። ሕጂ ማሳጅ ክገብሮ እየ። ብጣዕሚ ማሳጅ ግበሮ። ምእንቲ ነቲ ፎሮፎርክን ኣፅርይ ከብሉ ከዓ ፅቡቕ ጌርክን ማሳጅ ኣብ ኩሉ ስርስሩ ከዓ ክትገብራሉ ኣለክን። ብፍላይ ኣብቲ ፎሮፎር ዘለክን ቦታ ብጣዕሚ ማሳጅ ግበሮ ኢኽን። ሕጂ ኦረዲ እቲ ናይ ኮኮነት፣ ኣይ ሚን ናይ ሽጉርቲ ውሁድ ኣብ ስርስሩ ገይረሉ ኣለኹ። ሓንቲ ማንካ ኮኮነት ኦይል ምስኡ ሓዊሰ ማለት እዩ። ሕጂ እዚ ኮኮነት ኦይል ከዓኒ ክልተ ማንካ ገይረ ኣብ ማይክሮዌቭ 3 ሰከንድ ኣውዒ ኣምፅዮ ኣለኹ ማለት እዩ። ሕጂ እዚ እንታይ ክጥቀመሉ? ንጫፍ ጫፉ ማለት እዩ። ከመይ ገይረ ከም ዝልኸዮ ከዓ ከርእየክን። ብስነ ስርዓት ንብምሉኡ ክትልኸዮ ኣለክን ጫፍ ጫፉ ማለት እዩ። ፅንሕ እሞ ረኣዩ፣ ሕጂ ከፊለ ከምዚ ገይረ ብስነ ስርዓት ከምዚ እናገበርኩ ምእንቲ እቲ ጨጉሪ ክሰትዮ፣ ነቲ ጨጉሪ ኣልስልስ ምእንቲ ከብለለይ ከምዚ እናገበርክን ማለት እዩ። ኣብኡ ከሎ ከዓ ሆት ኦይል ዝኾነ ዘይቲ ካብ ብዙሕ ንከሎ ኣሚቕና ክንገብሮ ከለና እዩ ብዝያዳ ጨጉርና ዝመጦ ማለት እዩ። ሕጂ ኣውዕይ ኣቢልክን ማለት እዩ ብስነ ስርዓት ብጣዕሚ ስጋብ ዝሰትዮ። ሕጂ እዚ ማስክ ጌርና ክንሕፀቦ ኢና። እዚ ማስክ ጌርካ ክትገድፎ ኣይትኽእልን ኢኻ። ጨጉርኽን ልዕሊ፣ ምናልባት ሓንቲ ለይቲ ክትሕድሮ ትኽእላ ኢኽን፣ ወይ ከዓኒ 3 4 ሰዓት ስጋብ ሓንቲ ለይቲ፣ በቃ ስጋብ 12 ሰዓት ድሌትን ክትገብሮ ከተፅንሕኦ ትኽእላ ኢኽን ማለት እዩ። ካብኡ ንላዕሊ ግን ጨጉርኽን ክነቓቕሎ እዩ ካብ ስሩ። ስለዚ ኮኮነት ኦይል ክትሕፀቦ ስለ ዝኾነ እዚ ኮኮነት ኦይል ኣፅግብ ኣብሎ ንጨጉርኽን ነቲ ጫፉ ማለት እዩ። ብጣዕሚ ኣፅግብ ኣብሎ ከምዚ ጌርክን። ሕጂ ርኣያ እዚኣ ምሽ ከምዚኣ ገይረያ ኣለኹ። እዚኣ ሓንቲ ወገነይ ከዓ፣ እዚኣ ከዓኒ ከምዚ ገይረ ኣፅግብ ኣቢለ ዘይቲ ማለት እዩ። ብጣዕሚ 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 ኣፅግብ ኣብሎ፣ ኣፅግብ ኣቢለዮ ከዓኒ ክምለሰክን እየ። እምበኣር ሕጂ ውሽጡን ደጊኡን ፅቡቅ ገይረ ለኸየ፣ ኮኮነት ኦይል ኣብ ጫፉ ገይረ፣ ውሽጡ ሽጉርትን ኮኮነትን ሓዋዊሰ ዘዳለኽዎ ውህድ ገይረ ብጣዕሚ ፅቡቅ ገይረ ለኸየ ኣለኹ ማለት እዩ። ሕጂ ረኣያ፣ ሕጂ ከምዚኣ ገይረ ማለት እዩ። ሕጂ ከምዚ ገይረ ኣትሕዝ ኣቢለ ማለት እዩ። ዘይፀገበ ኮይኑ እንድሕር ተሰሚዕክን ከምዚ ጌርክን ብጣዕሚ ኮኮነት ኦይል ግብር ኣቢልክን ማለት እዩ። ሕጂ ከምዚ ገይረ ላስቲክ ገይረ፣ ዋላ ፌኮ ትገብራሉ ትኽእል ኢኻ፣ ዋላ ላስቲክ ማለት እዩ። ከምዚኣ ገይረ ሕጂ እንታይ ክገብረሉ እየ? እዚ ሻወር ካፕ ማለት እዩ። ተደሊኽን ከምዚ ሻወር ካፕ ክትጥቀማ ትኽእላ ኢኽን ማለት እዩ። ኣነ ግን እዚ ፌስታል፣ እዚ ኖርማል ስቤዛ ዝገዝኣሉ፣ እሱ ኣሙቕ ኣቢሉ ዘሙቐለይ፣ ሙቐት እንዲ ደልዮ። ጨጉርና ከምዚ ማስክ ተጌርናሉ፣ ዝኾነ ማስክ ተጌርናሉ ሙቐት እዩ ዘድልዮ። ሕጂ እዚ ፌስታል ደሙቐለይ ኮይኑ ስለ ዝስምዐኒ ፌስታል እየ ዝገብር። ተደሊኽን ግን እዚ ሻወር ካፕ ጌርክን እዚ ከምዚ ጌርክን ክትገብራሉ ትኽእላ ኢኽን ማለት እዩ። እዚ ዋላ ፅቡቕ እዩ ማለት እዩ። ኣነ ግን ብዝያዳ ፌስታል ስለ ዝመርፅ ፌስታል ገብር። ሕጂ ድሌትክን ንዓኽን፣ ተደሊኽን ፌስታል፣ ተደሊኽን ፌስታል ክገብራ ትኽእላ ኢኽን። ዝኾነ እዚ ፌስታል፣ እዚ ስቤዛ ዝገበርክናሉ፣ ተደሊኽን ከዓኒ እቲ ሻወር ካፕ ትገብራ ማለት እዩ። ሕጂ ኣነ ግን ከምዚኣ ገይረ ፌስታል ከምዚኣ ገይረ እስር ኣቢለ ይገብሮ፣ ነቲ ከዓ ድርብ የብለሉ፣ ከሙቐለይ ምእንቲ ማለት እዩ። ሕጂ ከምዚ ጌርክን ማለት እዩ። ብፍላይ እቶም ፎሮፎር ዘለክን ክልተ ግዜ ኣብ ሰሙን እንተጌርክናሉ ኣብ ውሽጢ 2 ወርሒ ክጠፍኣልክን እዩ። እተን ኣለክን ትበሃላ ማለት እዩ። እተን ማራ ፎሮፎር ኣለና ገለ ትብላ ማለት እዩ። ኣብ ውሽጢ 2 ወርሒ ክጠፍኣልክን እዩ። ሽዑ ብድሕሪኡ እቲ ፎሮፎርክን ምስ ጠፍአ ንኩሉ ጨጉርና እንዳለስለሰ ፎሮፎር ዝከላኸል ዘብዝሕ ጨጉሪ ማስክ ከዓኒ እቲ ኣነ ዝጥቀመሉ ማስክ ከዓ ከርእየክን እየ። መጀመርያ ግን ከምዚ ጌርክን ፎሮፎርክን ኣጥፍኦ ተን ዘለክን ማለት እዩ። ሕጂ ርኢኽን፣ እንተደሊኽን መንዲል ክትገብራ ትኽእላ ኢኽን፣ እንተደሊኽን ሽጎማኖ፣ በቃ ሙቐት ዝፈጥረሉ ንጨጉርክን ማለት እዩ። ኣነ ግን ቆቢዕ ስለ ትቐለለይ ከምዚኣ ገይረ ቆቢዕ እየ ዝገብር ኩሉ ግዜ ማለት እዩ። ማስክ ክገብር ከለኹ እዚ ቆቢዕ ርኢኽኖ ሕጂ ጎልፎ እዩ፣ ሙቐት ይገብረሉ ፅቡቕ ማለት እዩ። ካስክ ተለክን ከዓኒ ኣብ ካስክ ተኣትዋ 20 ደቂቃ ኣኽለክን እዩ፣ ኣብ ካስክ ተለክን ማለት እዩ። እንድሕር ካስክ ዘይብልክን ግን እንተወሓደ 1 ሰዓት ምሸት ተጌርክንኦ ከዓ ክትሕድሮ ትኽእላ ኢኽን፣ ፀገም የብሉ፣ ንጎ ተሲእኽን ክትሕፀቦ ማለት እዩ። እንድሕር ደኣ ግዜ ኣለክን ግን 1 ሰዓት እንተ ቀልጢፍክን ማለት እዩ። ካብኡ ግን 2 ሰዓት፣ 3 ሰዓት፣ 4 ሰዓት ተግቢርክንኦ ሃኒ ዝበለፀ ማለት እዩ። ሕጂ ኣብዚ ወዲእና ኣለና ማለት እዩ። ኣብ ካልእ ቪድዮ የራኽበና። ሰላም መዓልቲ። ባይ። እንደገና ሶሪ፣ ክትሕፀብኡ ከለኽን ሻምፖ ንውሽጢ ጨጉርኽን ነቲ ቆርበቱ ማለት እዩ። ሻምፖ ኣብ ጫፍ ይትግበሮ፣ ንጫፍ የድርቆ እምበር ወላ ሓንቲ ኣይጠቕሞን እዩ ማለት እዩ። ካብቲ ውሽጢ ጨጉርኽን፣ ኣብቲ ውሽጢ ቆርበትክን፣ ናብ ቆርበትክን ዝገበርክንኦ ዝተረፈ ይኣኽሎ እዩ ነቲ ጨጉርኽን መፅረይ ማለት እዩ። ጃስት ኣብ ስርስሩ እቲ ሻምፖ ትሕፀቦ ማለት እዩ። ኮንዲሽነር ከዓኒ ኣብ ጨጉሪ፣ ኣብ ቆርበትክን ኣይተልግቦ። ኮንዲሽነር ከዓኒ ንጫፍ ጫፉ ንጨጉርኽን ጥራሕ እዩ ደለስልሶ። ንቆርበትክን፣ ኣብ ቆርበትክን ኮንዲሽነር ተጌርክንኦ ግን ነቲ ቀዳዳት ይዓብሶ፣ ጨጉርኽን ንኸይነውሕ ይኽልክሎ ማለት እዩ። እንደገና ፎሮፎር ገብረልክን። ርስሓት ጥራሕ እዩ ዝኾነ ንቆርበትና ማለት እዩ። ኮንዲሽነር ወላ ሓንቲ ኣይጠቕሞን እዩ ማለት እዩ። ስለዚ ከምኣ ጌርክን እንዳተሓፀብክን ክልተ ግዜ ኣብ ሰሙን እንዳገበርክን ኣብ ውሽጢ 2 ወርሒ ክጠፍአልክን እዩ ፎሮፎርክን። ብድሕሪኡ የራኽበና ማለት እዩ። ባይ።